ንሕና ድማኒ መሓውርና ጠራኺርና ትቑኑዕ መስመርና ሒዝና ደማሜርና ትሕቲ መሬት ክንእትዎምና እንኳዕተደሞ ንትግራይ እኳ ንሓደ ግዜ ሸውዓተ ግዜኡ ክንሞተላ ኢና ንትግራይ ዘይኮን ዝዓወኹም ድማ ኣይትሕረቑኒና ኢና ፅባሓይ ንስዓር ሎሚ ንምብርከኽ ፅባሓይ ንምብርከኽ ኣህዳዊ ስርዓትስ ኣይገዛኣና ንድሕሪ ሕጊ ኣብ ጉዳይ ሃገሩ ንድሕሪ ዝብል መንእሰይ የለን ንድሕሪ ዝብል ህዝቢ የለን ሕጂውን ቆራፃት ኢና ቀደምናውን ደቂ ቆራፃት ኢና ንዕወት እምበር ኣይንንብርከኽን ኢና ሕጂውን ተዓወቲ ኢና ቐፃሉውን ተዓወቲ ኢና ሱፍ ወረዳ ዘሎ ኣካል ኣብ ጣብያ ዘሎ ኣካል እውን ድቃሲ ንክሰርሕ ክኽእል ኣለዎ ትግራይ እስራኤል ክትከውን እያ ማለት እዩ ይቐኒ ኣለዉ ትግራይ ከምኦም ዝበለት ናይ ታሪክ ጓሓፋት ወሊዳ ኣይትዕብን እንተዕብያ እውን መምያ ብማፊት ነፍያ ትጉሕፎም ህዝቢ ትግራይ ብልጥ እዩ ብልጥ እዩ ገና ብጎኖኦም ድማ ከሽፍዎም እዩ ኣታታ ማሕፀን ናይ ትግራይስ ክንደይ ጅግና ወሊዳ ጠረፍ ኢትዮጵያ ሓሊፋ ጠረፍ ሃገራት ዝሰዋት ደቃ ንህዘይ ንቁልቁል ክመልስ ዝፅዕር ዘለስ ክንደይ ናይ ርእሲ እዩ ንህቦ ብስሩ 6,000 ምስዋት 100,000 ውቕዓት ኣካለ ጎደሎ ተተባሃለስ ተወደ መሲልዎ እቲ ህዝቢ ትግራይ ሓደ ጅግና ተመተ ጅግና ሽሕ ይፈርም